ሰላም ክብራት ተኸታተልተይ ከመይ ውዒልኩም? ሰላም ዲኹም? ካብ ሰላም ናብ ግን ዩቱብ ቻናል መጻኹም ናኹምታ ንሰላም ዘለዎ ሰላም ኣምላኽ ይብዝሓልኩም። ክብራት ተኸታተልተይ እና ሰብስክራይብ፣ ሼር፣ ላይክ ብምግባር ኣበረታቱኒ። ጀማሪት እየ እና ነባራት ዝኾንኩም ኣዝየ ዘመስግነኩም። ክብራት ቤተሰበይ ሓድሽቲ ዝኾንኩም ለለ ሰብስክራይብ ብምግባር ቤተሰብ ኩኑ እና ለማዓንቲ በመንፈሳዊ ዛንታ የመጽኩም ክብራት ቤተሰበይ እና ናብኡ ከብለኩም ፀኒልኩም ተኸታተሉኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጽቡቕ ግብሪ እንተገበርካ ተመሊሱ ንዓኻ ይኾነካ እያ ትብል። ናብኡ ከብለኩም ሓደ እዋን ሓንቲ ተምሃሪት ምስ መሓዙታ ካብ ሓደ ቦታ ናብ ርሑቕ ቦታ ከይደን ይመሃራ ነበራ። ካብ መዓልትታት ሓደ መዓልቲ ተቆልዓ መሓዙታ ካብ ቤት ትምህርቲ ናብ ገዝአን ከዲፈንኣ ይምለሳ እሞ ተቆልዓ መሬት ስለ ዝመሸየ ገዝኣ ድማ ርሑቕ ስለ ዝነበረ ተቆልዓ ብጣዕሚ ተጨነቐት። ገዛይ እንተወሃድኩ ዝብኢ ክበልዓኒ ብጣዕሚ ስለ ዝተጨነቐት ሱቕ ኢላካ ትጓዓዝ ነበረት። ኣጋጣሚ ኮይኑ ሓደ መንእሰይ ይረኽባ እሞ እንታይ ኮንኪ ተጨናቒ ፀሓፍተይ ኢሉ ሓተታ። እታ ቆልዓካ ከምዚ ክትብል ኣዘንተወትሉ ኣነ ዓደይ ርሑቕ እዩ ንዓደይ እንተኸድኩ መሬት መሽዩ ዝብኢ ከይበልዓኒ ፈሪሐ በለቶ። እቲ መንእሰይ ድማ ከምዚ በሊ ንዕናይ ንእሽተይ ገዛ እኒአትኒ እሞ ምሳይ ሕደሪ እሞ መሬት ኣውጊሕኺ ከይዲ በላ። ሽዑ እታ ቆልዓ ፈርሐት እሞ ምዚ መንእሰይ እንተኸድኩ እንታይ ከም ዝገብረኒ ኣይፈልጥን ክዕምፀኒ ይኽእል እዩ እንተኸድኩ መሬት መሽዩ እንታይ እየ ዝገብሮ ኢላ ኣብ መንጎ ተቐርቀረት። ኣብ መጨረሻ ጨነቕ ምስ በላ በቃ ካብ ዝብኢ ዝበልዐኒ እዚ መንእሰይ ዝገበረ ይግበረኒ ምስኡ ምሕዳር ይሕሸኒ ኢላ ወሰነት። ከምዚ ድማ በለቶ ሕራይ ፀሓወይ በለቶ እሞ ሓቢሮም ከዱ። ኮይኑ ግና እዚ ገዛ ግብ ዝበለ ጸልማት ነበረ። እቲ መንእሰይ ግን መብራህቲ ስለ ዘይብሉ ኩሉ ግዜ ሽሙዕ ይጥቀም ነበረ እሞ እቲ ሽሙዕ ወሊዑ ንዒ እተው ዝሓፍተይ በላ ኣተወት እሞ ንእሽተይ ነፀላ ሂቡ ኣብዚ ደቅሲ ኢሉ ንባዕሉ ድሕር ኢሉ ምስታ ሽሙዕ ኮፍ በለ። ኮይኑ ግና እታ ቆልዓ ፍርሒ ስለ ዝነበራ ኣእዳዋ ኣእጋራ ኣጣሚራ ኮፍ ኢላ ትጥምቶ ነበረት እሞ ሽዑ ነቲ መንእሰይ ዲያብሎስ መፂኡ ኪድፈራ ይብሎ። እቲ መንእሰይ ኢዱ ናፍታ ሽሙዕ ኣሕርር የብላ። ለለ ፀንሕ ኢሉ እቲ ዲያብሎስ መፂኡ ኪድፈራ ይብሎ። መሊሱ ድማ እቲ መንእሰይ እታ ኢዱ ናፍታ ሽሙዕ ኣሕርር የብላ እሞ እታ ቆልዓ ድማ ፍርሒ ስለ ዝነበራ ኣይደቀሰትን ኮፍ ኢላ ትጥምቶ ነበረት። እንታይ እዩ ዝገብር ዘሎ ትብል ብውሽጣ ሱቕ ኢላ ድማ ጥምት ዓደረቱ። እቲ ሰይጣን ድማ እናተመላለሰ ሙሉእ ለይቲ ይፍትኖ ነበረ እሞ እቲ መንእሰይ ድማ ሙሉእ ለይቲ እዛ ኢዱ ናብዛ ሽሙዕ እናሕረራ ሓደረ እሞ መሬት ወቅዐ። እታ ቆልዓ ድማ ከምዚ በላ በሊ ፀሓፍተይ መሬት ወጊሑ እዩ እኒአ እሞ ትኸሊ ኢኺ በላ። እታ ቆልዓ ድማ እሺ ኢላ ተንሲኣ ከደት እሞ ኣብ መንጎ ገዝኦም
ኣብ መንጎ ገዛ መስገደት ኣቦ ኣበይዳ ሓዲርኪ ዘጓለይ ክብልዎ ሓተትዋ። ከምዚ ድማ በለቱ። ካብ ቤት ትምህርቲ እናተመለስኩ ሓደ መንእሰይ እናተጨነቁ ረኺቡንስ ንዕናይ ምሳይ ሕደሪ ኢሉንስ ንሱ ሓዲረ ኮይኑ ግና ዘይተረዳእኒ ነገርኒ በለቱ። እንታይ ኮንኪ ኢኺ ዓሚፅክ ድዩ በልዋ። ኣይ ኣረ ዓመፀንዋ ኢዱስ ናብ ሽሙዕ እናሕረራ ሙሉእ ለይቲ ሓዲሩ በለቶ። እሞ በሊ ዘጓለይ ናፍቲ ዝሕደረኪ መንእሰይ ንዕናይ ኢሎም እንተወሰድዋ እዚ መንእሰይ እዛ እናሕረራ ዝሓደረ ኢዱ ብጨርቂ ጠምጢምዋ ረኸብዎ። ጨርቂ ጠምጢምዋ ረኸብዎ። ሰላም ንዓኻ ዝወደይ ድማ በልዎ። እሞ ሰላም ሰላም ይንበሩ በሎም። እዛ ጓለይ ንስኻ ዲኻ ኣሕዲርካያ ኣብዚ ገዛ እዙይ ሓዲረ ኢላትኒ እዛ ጓለይ በልዎ። እሞ እወ ኣብ መንገዲ እናተጨነቐት ስረኸብክዋ ምሳይ ሕደሪ ኢለ ኣሕዲረያ ክብል መልሰሎም። እግዚአብሔር የኽብረለይ ዝወደይ በልዎ። ንሱ ድማ ኣሜን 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 ክብል መለሰሎም። እሞ ሓንቲ ሕቶ ዶ ክሓተካ ዝወደይ በልዎ። እሺ ክብል መለሰሎም። እዛ ጓለይ ከምዚ ኢላትኒ ኢሎም ዘረብኦም ጀመሩ። ሓንቲ ኢዱ ናብ ሽማዕ እናሕረራ ሓዲሩሲ ምርዳእ ኣብኒ ኢላትኒ በልዎ። ከምዚ ክብል መለሰሎም። እዋ ሓቃ እያ ዲያብሎስ ሙሉእ ለይቲ ኪድፈራ ክብለኒ ሙሉእ ለይታ ሓዲሩ። ኣነ ድማ እታ ኢደይ ናብ ሓዊ እናእተኽዋ ዝሓደርኩ ምኽንያት እንድሕር ንዝሓፍተይ ደፊረያ ንዘለኣለም ኣብ ኢድ ዲያብሎስ ኣብ ሲኦል እናተሳቐኹ ክነብር ምዃነይ እየ። ንስጋየይ እናቃፀልክዎ ዝሓደርኩ ኢሉ መለሰሎም። እዞም ሰብኣይ ድማ እሙን ከም ምዃኑ ኣዝዮም ተገረሙ። እሞ በል ዝወደይ እዛ ጓለየ ብኽብሪ ስለ ዝሕደርካለይ ኣብኡ እኒኤትካ ብኽብሪ ዝወደይ ኢሎም እዛ ጓሎም ሓዲጎምሉ ኸይዶም ይበሃል። ክብራት ቤተሰበይ እና ክብራት ቤተሰበይ እግዚአብሔር ኣምላኽ ሰሰናይ ክንገብር ይሓግዘና። ዝተባረኸን ዝተቐደሰን ሰንበት ይግበረልና። አሚን አሚን አሚን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሚን። እነዚያ ትመስል ክብራት ቤተሰበይ ሃናፂ ዝኾነ ርእይቶኹም ኮመንት ተቐምጡልኝ። ካብኡ ከመሃሪ ኣነ ማለት እዩ። እናዚ ዘመስግነኩም ጽኒልኩም ስለ ዝተኸታተልኩምኒ እና ሰሰናይ ናኹም ክብራት ቤተሰበይ